ባህርያመይ ካልኣይ ክፋል። ሰላም ፍትዋት ተኸታተልቲ፣ እምበኣር ኣብ ዝሓለፈ ኣርያም ብዛዕባ ሕሉፍ ህይወታ የዕሊላ ምስ ወደአት፣ ዳዊት እውን ቀጺሉ ከም ዘዕለላ፣ ኣርያም ብናይ ኣቦ ዳዊት ጻዕርን ጅግንነትን ቀኒኣ፣ ኣቦኻስ ኣቦይ እንተዝኸውን ምስ በለቶ፣ ዳዊት ሰንቢዱ፣ ኣታ ኣሩ፣ ሓፍተይ ክትኮንኒ ማለት ድዩ ምስ በላ፣ ኣርያም ኣብዚ ኢና በጺሕና ነይርና። ሎሚ ድማ ካልኣይ ክፋል ሒዝናልኩም መጺና ኣለና። ሰናይ ምክትታል። ኣርያም፣ እወ ሓፍትኻ ይኸውን፣ ይሄ ደኣ ሰንቢድካ። ሓፍትኻ ክኸውን ኣይትደልየንን ዲኻ? ዳዊተይ፣ ሓፍትኻ ክኸውን ምምናይ እኮ ጽቡቕ ናይ ኣቦኻ ስለ ዘቕንኣኒ እዩ። ኣቦይ ክኸውን ከኣ ተመንዮ። ግን ዳዊተይ፣ ደስ ዝበለካ ኣይትመስልን ኢኻ። እዚ ዘረባ እንተ ጸሊእኻዮ ክንገድፎ ንኽእል ኢና። ማለተይ፣ ገጽካ እንታይ ከም ዝኾነ ብሓንሳብ ተቐይሩ። እንተ ተጋግየ ኣይትሓዘለይ ዳዊተይ። ሓወይ ብምባል ንገጸይ ከተስተውዕለሉ ብምኽኣላ ከይገረመኒ ኣይተረፈን። ብህዉኽ መንፈስ ገይረ ድማ፣ ኖእ፣ ከምኡ ኣይትበልኒ ኣርያመይ፣ ልበይ ካልእ ይጽበ ስለ ዘሎ እየ ሓብተይ ክትኮኒ ዘይተቐበልክዎ እምበር፣ ከማኻ ዓይነት ለባም፣ ትሕትቲ፣ ናይ ኣምላኽ ሰብ ሓብቲ ክረክብ እኮ ጸጋ ናይ እግዚኣብሔር እዩ። ግን ኣርያመይ፣ ክንደይ ትህውኽ ኢኻ፣ ከምዚ ዓይነት ስምዒት ክስምዓካኸ መዓስ መዓስ እዩ ኣርኪብካሉ ደኣ ከይትብልኒ እምበር፣ ልበይ ናቱ ክትኮኒ እዩ ተመኒኪ። ዛንታኺ ከይሰማዕኹ ርእይ ምስ ኣበልኩኺ እየ ፈትየኪ። እዚ ዛንታ ናይ ህይወትክን ሕሉፍ ታሪክን ምስ ፈለጥኩ ኸኣ እሞ፣ ሓይልኺ፣ ትብዓትኪ፣ ልቦናኺ፣ ኮታስ ኩሉ ነገርኪ ማሪኹኒ። ኣሩየ፣ ሃንደበት ድቦላ ክኾነኪ ይኽእል እዩ። መልሲ ናይ ሕቶይ ከኣ ሕጂ ሃብኒ ኣይብለክን እየ። ግን በጃኺ፣ ኣብ ዓራትኪ ኾንኪ ብኣይ ክትሓስቢ ጀምሪ። እቲ ትደልዮ ወዲ ኣዳም ክኸውን ኣነ ኣይጽገምን እየ። ንስኺ ጥራይ ንሕቶ ልበይ ክትቅበሊ ድልውቲ ኹኒ ኢለ ንርእሳ ብሓሳባት ከፋፈልክዎ። ኣርያመይ ቀልጢፋ ክትምልሰለይ ኣይከኣለትን። ኣብ ገለ ሓሳብ ጥሒላ ስቕ በለት። ኣነ ኸኣ ገለ ክትብለኒ ስቕ ኢለ ተጸበኽዋ። ኣብ መንጎና ድማ ዘረባ ዘይብሉ ናይ ምጥምማት ጥራይ ግዜ ኮይኑ፣ ስቕታ ናይ ንግስነት ቆቢዕ መሊሱ ኣብ መንጎና ነገሰ። ነቲ ስቕታ ኣርያመይ ክትሰብሮ ኣይከኣለትን። ኣነ ባዕለይ ደፊረ ንኽሰብሮ ተበጊሰ። ኣርያመይ፣ እንታይ ደኣ ስቕ ኢልኪ? ገለ እባ በልኒ ኢለ ምእንቲ ከተተንፍስ ተዛሪበያ። ኣርያም ትምልሰለይ መልሲ ከም ዝጠፍኣ ተረዲእኒ ነይሩ። ባዕላ እውን ከምቲ ዝተረድኣኒ ብቓላ እንታይ ኢለ ከም ዝምልሰልካ እንድዩ ጠፊኡኒ። ኣታ ዳዊት ሓወይ፣ ማራ ተህውኸኒ ኣለኻ። ሓቂ ክዛረብ ትጽላእ ወዲ ኣይኮንካን፣ ግን ብኸምዚ ትብለኒ ዘለኻ ዓይኒ ኣይጠመትኩኻን። ክላለየካን ከም ጆሶ ሓወይ ገይረ ክርእየካን ሓደ እዩ ኮይኑ። ከም ሓወይ እምበር ከም ኣፍቃሪየይ ስለ ዘይጠመትኩኻ ክሓስበሉ ግዜ ከድልየኒ እዩ። ግን ሓደ ነገር ክነግረካ፣ ደባሲ ሕሉፈይ እምበር ሓድሽ ቁስሊ ዝውስኸለይ ወዲ ከይትኸውን ሓደራኻ ብምባል ኣቐዲማ ከም ዘይትጸልኣኒ ሕራይ ከም ትብለኒ ኣንፈት እንዳሃበት እያ ሓደራ ከተሰክመኒ ጀሚራ። ኣጆኺ፣ ኣቐዲመ እኮ ከምቲ ትደልዮ ወዲ ኣዳም ክኸውን ኣይጽገምን እየ ኢለኪ እየ ብምባል ንኽእምና ተቓሊሰ። ኣርያመይ ግን ኣብ ቃልሲ ኣየብጽሐትንን። ደሓን ሕጂ እዚ ዘረባ ንግደፎ እሞ ሓሲበ መልሰይ ክነግረካ እየ። ሕጂ ግን ንኺድ ዶ ይኣኽለና ኢላ ንኽንፈላለ ካብቲ ኮፍ መበሊና ተሲእና ተዳሊና። ሕራይ ኣርያመይ፣ ገዛ እትው ምስ በልኩ ክድውለልኪ እየ ኢለ ኣብ ምዕጉርታ ስዒመ ተፋነኽዋ። ከም ፍቑራት ዘይኮንና፣ ከም ኣሕዋት ኮይንና ንሓያለ ኣዋርሕ ርክብና ቀጸለ። ምሸት ምሸት ንኣርያመይ ዘስሕቕ ዕላላት እናዕለልኩ፣ ካብቲ ኩሉ ጭንቀታ ኣውጺኤ ሕጉስቲ እየ ገይረያ። ሓደ መዓልቲ ሰንበት ምሸት እያ ነይራ። ኣብ መደቀሲየይ ኣትየ ኣብ ብዙሕ ጎደናታት እናተጓዓዝና ዝተሰኣልናዮ ስእልታት ዙም ናይ ቴሌፎነይ እናቕረብኩ፣ ንሓንሳብ ንየዒንታ፣ ንሓንሳብ ንኸናፍራ፣ ሕሉፍ ሓሊፍኒ ነታ ጸላም ብሌን ዓይና ኣቕሪበ እናረኣኽዋ ከለኹ፣ ኣርያመይ ደዊላትለይ። ውሽጠይ ብደስታ ይሰራሰር፣ ገጸይ እውን ብፍሽኽታ መሊኡ ትቕብል ኣቢለ ንሳ ሄለው ከይበለትኒ ክውድሳን ክንእዳን ጀሚረ። ሄለው ኣርያመይ፣ ኣንቲ ኣብ ጽምጽም በረኻ ትርከብ ዑፍ ናይ ሰማይ፣ እታ መልእኽተኛ ካብ መርከብ ኖህ ወፂኣ ንምድሪ ኮሊላ ናብቲ ዝለኣኻ ኖህ እትምለስ ርግቢት ክብል ድምፃ ከይሰማዕኹ ጥዑም ቃላት ሰዲደላ። ኣርያመይ ሓጎሳ ምቁጽጻር ስኢናቶ እያ ትመስል። ዳዊተይ ግደፍ እዛ ልበይ ሓጎሳ ምቁጽጻር ስኢናቶ ካብቲ ቦታኣ ወፂኣ ናብ ዘይትፈልጦ ቦታ ከይትኸይድ፣ ድሓር ከኣ ንስኻ ዓይኒ ዓይኒ ልበይ ኮንካ ከይትተርፍ በለትኒ እሞ እቲ ቃላታ ናይ ብሓቂ ኮይኑ ተሰሚዕኒ። ፈሪሐ። ከምኡ ዝገብር እንተኾይኑስ ይትረፍ በሊ፣ ጥዑም ቃላተይ ከኽስበኒ ዝሓሰብክዎ ከየኽስረኒ ብምባል ነቲ ዘረባኣ ኣጠፋፈእኽዎ እሞ ኣርያመይ ገለ ብስራት ከተበስረኒ ከም ዝሓሰበት ልበይ ትነግረኒ ነይራ። ብርቱዕ ትንፋስ ከስተስተንፍስ ምስ ሰማዕኽዋ፣ "ደሓን ዲኺ ኣሩየ? ክንድዚ ትንፋስ ተስተንፍሲ ደኣ?" ብምባል ምስ ሓተትክዋ፣ "ዳዊተይ፣ ሎሚ ንዓይ ደስ ኢልኒ ክነግረካ እዚ ሓሰብኩ ሓደ ዓቢ ብስራት እየ ከበስረካ። ኣነ ቅድሚ ምንጋረይ ግን እቲ ብስራት እንታይ ከም ዝኾነ ባዕልኻ ገሚትካ ክትፈልጦ ኣለካ" ብምባል ንልበይ ኣንጠልጢላ ገደፈቶ። ኣነ ኸኣ ኣብ ብዙሕ ሓሳባት ተዋፊረ ነቲ ከተበስረኒ ዝደለየት ብስራት ክግምት ጀመርኩ። "ደሃይ ጆሲ ሓውኺ ረኺብኪ?" ኢለ እታ ዝጠርጠርክዋ ግምተይ ነጊረያ። ኣርያመይ ክትስሕቅ ከም ዘይጸንሐት በዚ መጺ ዘይበልክዎ ስቕታ ሕጂ እውን ነጊሱ ድምፃ ህጥም በለ። ኣርያም፣ ኣርያመይ ኢለ ደጋጊመ ንስማ ጸዊዐዮ። ኣርያመይ ግን ከምቲ ናይ ፈለማ ኮይና ዘይኮነት እናበኸየት እያ መሊሳትለይ። ኣቤት ዳዊት ሓወይ፣ ይቕሬታ፣ ንጆሲ ሓወይ ኣዘኪርካኒ ክብለካ ዝሓሰብኩ ካሊእ እዩ ነይሩ። ሕጂ ከምዚ ኢለ ከለኹ ክነግረካ ስለ ዘይክእል ግን ካልእ መዓልቲ ክነግረካ እየ። ሕጂ ክሳብ ዝረጋጋእ ክዓጽወካ ብምባል ነታ ቴሌፎን ኣብ እዝነይ ዓጽያትኒ። ሽዑ ምስ ነብሰይ ዝተባኣስክዎ ባእሲ ፍሉይ ነይሩ። ዓኽ፣ ኣታ ኣነስ እንታይ ዓይነት ሰብ እየ? ዘይለዓል ኣልዒለ እባ ንድሕሪት መሊሰያ። እንታይ ኮን ይኸውን እቲ ክትብለኒ ዝሓሰበት ኢለ ክሓስብ መሬት ብኾፈየ ኣውጊሐያ። ንንግኡ ሰነ ኸኣ ባሕቲ ጉንበት ልደታ ናይ ድንግል ማርያም ኣብ ዓመታ እዩ ነይሩ። ገዛና ዓመታዊ ይኹን ወርሓዊ በዓላት እንተሃልዩ ቤተ ክርስቲያን ኬድና ከይተሳለምና ፈጺምና ስለ ዘይንውዕል ባሕቲ ናይ ድንግል ማርያም ዝተወለደትሉ መዓልቲ ብምዃኑ ኸኣ ደስ ኢልና ምስ ፋሚሊ መኪና ጌርና ክንሳለም እናኸድና ንኣርያመይ ንበይና ጻዕዳ ነጸላ ተሰፊና ብቕድሜና ክትሓልፍ ብዓይኒ ርእያ። ኣርያም ኢለ ክጽውዓ ኣይጸላእኹን፣ ግን ከኣ ኣይከኣልኩን። ባባ ሓያልን ተሪርን ስለ ዝነበረ ብዝኾነ ይኹን ደፊረ ገጹ እናጠመጥኩ ተዛሪበዮ ኣይፈልጥን እየ። ፍቕሪ ናይ ኣርያመይ ግን ገለ ሓይሊ ነይርዎ። ባባ ናበይ ደሊኻ ኢሉ እንተሓቲቱኒ ዝምልሰሉ መልሲ ከይደለኹ፣ "ባባ ንዓይ ኣብዚ ኣውርደኒ" ኢለ ተዛሪበዮ። ባባ ናበይ ደሊኻ ኢሉ ቅድሚ ምሕታቱ ግን ማማያ ናበይ ደሊኻ ኢላ ሓቲታትኒ። ንማማየ ድሌተይ ክዛረባን ክሓታን ወላ ሓንቲ ኣይጽግመንን ነይረ። ማማ ንስኹም ብመኪና ሕለፉ፣ ኣነ ኸኣ ኣብዚ ዝርከብ ሰብ ኣለኒ፣ ንዕኡ ረኺበ ከርክበኩም እየ ምስ በልክዋ፣ ባባ ገጹ ናባይ ጠውዩ፣ "ዋእ ኣታ ቆልዓ ጥዕና ኣለካ ድዩ? ንቤተ ክርስቲያን እናኸድካስ ሰብ ዝርከብ ኣለኒ ዶ ገለ ዶ ኢልካ ካብ መኪና ክትወርድ?" ዳዊት፣ ኣየናይ ይዓቢ፣ ኣየናይ ቀዳምነት ይስራዕ እባ ኣስተውዕል። እንታይ ዝገብር ሰብ እዩ? ክትሳለም ኢኻ መጺኻ፣ ተሳሊምካ ትምለስ፣ ድሕሪኡ ነቲ ክትረኽቦ ዝደለኻ ሰብ ትረኽቦ። ቅድሚ ቤተ ክርስቲያን ዝስራዕ ነገር የለን። ስለዚ ስቕ ኢልካ ንዓናይ ብምባል ባባ ካልኣይ ግዜ ከም ዘይዛረብ ገይሩ ኣፈይ ኣትሒዝኒ። ባባ ትርር ኢሉ ዝበላ ቃል ግድን ክትከውን ስለ ዝነበራ ኣፈይ ሒዘ ምዝራብ ኣቋሪጸ እምበር ልበይን ቀልበይንሲ ምስ ኣርያም ይኸይዱ ነይሩ። ቤተ ክርስቲያን በጺሕና ካብ መኪና ምስ ወረድና ንኣርያም ብዓይነይ ክደልያ ፈቲነ። ልደታ ማርያም ኣብ ዓመታ ኮይኑ ዘይመጸ ሰብ ኣይነበረን። ኩለን ደቂ ኣንስትዮ ደስ ዝብል ማዕርግ ተላቢሰን፣ ሓደ ዓይነት ብጻዕዳ ነጸላ ጻዕዴን ከምቲ ዕምባባ ቀይሕ ፍረ ነይሩ፣ ብሓውን ዘይትን ምስ ተቐለወ ግን ጻዕዳ ዝቕይር እየን ጸዓዱ ዕምባባ መሲለን ነይረን። መቸም ጎቦ ልበይ ኮይነ፣ ፍርቁ ሓሳበይ ምስ ኣርያም፣ ፍርቁ ሓሳበይ ከኣ ምስቲ ዝነበረ ቅዳሴ ኮይኑ። ቅዳሴ ወዲእና ክንወጽእ ምስ ተበገስና፣ ባባ ኪድ ሕጂ ነቲ ሰብካ ርኸቦ ኢለኒ። ንማማን ንኣሕዋተይን ሒዝዎም ንገዛ ኸይዱ። ኣነ ኸኣ ብድሕሪት ተሪፈ። ቴሌፎነይ ካብ ጁባይ ኣውጺኤ ንኣርያም ክድውለላ ጀሚረ። ቴሌፎን ኣርያመይ መጀመርታ ሃሪማያ ወዲኣ። ካልኣይ ግዜ ከይተሓለልኩ ደዊለላ። ተቐቢላ ናይ ትማሊ ዘሕረግክዋ ረሲዓ ሄለው ዳዊተይ ከመይ ሓዲርካ ኢላትኒ። ኣብታ ሽዓ ሰዓት ዝነበረት ሓጎስ ሕጂ ኣብዛ ሰዓት እዚኣ ኮይነ ክገልጾ ኣይክእልን'የ። ብጣዕሚ ደስ ኢሉኒ ነይሩ። ኣርያመይ ከመይ ሓዲርኪ? ኣነ እግዚኣብሔር ዝኸበረን ዝተመስገነን ይኹን። ጽቡቕ ሓዲረ። ኣብዚ ቤተ ክርስቲያን ርእየኪ'የ እኮ ዝድውለልኪ ዘለኹ። ሕጂ ግን ምስዘን ብሩኻት ኣዋልድና ምስ ተሓወስኪ፣ ኩላትክን ከኣ ሓደ ዓይነት ምስሊ ሒዝክን ጠፊእኽኒ። ንኽርእየኪ እንተ ተቓለስኩ ከኣ ክርእየኪ ኣይከኣልኩን። ኣብታ ሓደ ግዜ ዝተራኸብናላ ቦታ ኣብኣ ኣለኹ ኢለያ። ኣርያመይ ኣብ ጥቓይ ግዲ ጸኒሓ ቀልጢፋ እያ መጺኣትኒ። ዳዊተይ ኢላ ብስመይ ድሕሪ ምጽዋዕ ሓቒፋ ስዒማትኒ። ኣብ ሕቑፈይ ኮይና ዝተዛረበትኒ ቃላት ክኸብድ መዓት እዩ። ዳዊተይ፣ ኣብ ቤተ ክርስቲያን ምስ ድንግል ማርያም እየ ክዕልልን ክዛረብን ጸኒሐ። ሕጂ ምስኣ፣ ምስታ ምስጢራዊት ኣደ ኣምላኽ፣ ኣደ ፍቕርን ኣደ ሓቅን ጸኒሐ ክሕስወካ ወይ ክሕጉሰካ ኢለ ዘይገበርክዎ ዘይተሰምዓኒ ስምዒት ኣይኮንኩን ክነግረካ። እቲ ሓቂ ዝተሰምዓኒ ስምዒት እየ ክነግረካ። ዳዊተይ፣ ኣብ ገዛይ ኣብ ምድቃሰይ ኮይነ ብዙሕ ግዜ ምሳኻ ወላ ደኣ ብናይ ሕውነታዊ ርክብ ይራኸብ እንተነበርኩ፣ በቲ ሓደ ግዜ ዝሓተትካኒ ሕቶ ብኣኻ ካብ ምሕሳብ ኣየቋረጽኩን። ኩሉ ግዜ ኣብ ሓሳበይ፣ ኣብ ልበይ፣ ኣብ ኣእምሮይ እንዳመላለስኩ ክሓስበካ እየ ቀንየ። ትሕትናኻ፣ ለውሃትካ፣ ሓቀኛ ፍቕርኻ ኸኣ ከምቲ ንሰናይ ንናተይ ኩሉ ነገር ዝበሃካዮ፣ ኣነ እውን ንኹሉ ጽቡቕ ነገርካ ናተይ ክኸውን ብሂገዮን ተመነዮን፣ ናትካ ክኸውን ከኣ ወሲነየ። ትማሊ ንሕቶኻ ተቐቢለዮ ኣለኹ ክብለካ ሓሲበ፣ ግን ኣይጠዓመንን። ሕጂ ኸኣ መሊሱ ጥዒሙ እምበር ኣይሓሰመን። ክልቴና ኣብ ቅዱስ ቦታ ኣርፊድና ብዛዕባ ምጅማር ፍቕሪ ንዘራረብ ኣለና። ደስ ኣይብልን? በለትኒ። ኡፍ፣ ልበይ እንታይ ትኸውን ነይራ ኣይርድኣንን እዩ ነይሩ። ካብቲ ንቡር ንላዕሊ ተረግ ተረግ ትብል። ሓጎሰይ ምቁጽጻር ስኢነዮ። ገጸይ ብፍሽኽታ ጸሓይ ናይታ መዓልቲ ስራሓ ንኽትሰርሕ ካብ ገጸይ ትብገስ ዘላ እናመሰለ ንኣርያመይ ክምልሰላ ጀሚረ። ኣርያመይ፣ ኣዝዩ ደስ ዘብል እምበር፣ እዛ መዓልቲ ብነብሳ ዓባይ መዓልቲ እያ እኮ። ነቲ ብሰንኪ ስሕተት ሄዋን ዝተዓጸወ ገነት ድንግል ማርያም ንኽትከፍተልና ካብ ኣዲኣ ሃና ካብ ኣቦኣ ኢያቄም ዝተወለደትሉ መዓልቲ ኮይኑ፣ ብዓቢኡ ኸኣ ነቲ ልዑል እግዚኣብሔር መሕደሪቱ ዝኾነት ዘይጽወር ንኽትጸውር ኣዴና ድንግል ማርያም ዝተወለደትሉ መዓልቲ እዩ እኮ። ምስዚ ድሌታተይ ዝሰምረሉ ተሓዊሳ ኸኣ እታ ኣብ ህይወተይ ዝዓበየት መዓልቲ እያ ብምባል ኣትሪረ ሓቒፈያ። ድሕሪኡ ንገዛ ዘይኮንኩ ናብ ሓደ ቤት ቁርሲ ወሲደ ደስ ዘብል ምግቢ ኣቑሪሰያ። ጽቡቕ መዓልቲ ውዒልና፣ ከምዚ እንዳበልና ድማ ነዊሕ ኣዋርሕ ናይ ፍቕሪ ግዜ ኣሕለፍና። ኣርያመይ ምስ ግዜ ካብቲ ኣነ ዘፍቅራ ንላዕሊ እያ ከም ዘፍቀረትኒ፣ ኣነ ዘይብሉ ህይወት ፍጹም ጸልማት ምዃኑ ክትነግረኒ ጀሚራ። ፍቕርና ኣዝዩ ምስጢራዊ ነይሩ። ኣርያመይ እኮ ከይፈልጡኒ ትብሎም ስድራ ስለ ዘይነበራ፣ በቃ ኣብ በይና እዩ ነይሩ። ዝኾነ ከይሰምዑኒ ከይፈልጡኒ ዝብል ስክፍታ እውን ኣይነበራን። ኣነ ግን ኣሕዋተይ፣ ማማ፣ ብፍላይ ባባ ንኸይፈልጡኒ፣ ዘረባ ንኸይመልቁኒ ኣዝየ ጥንቁቕ እየ ነይረ። ፍቕራዊ ህይወት ክሳብ ኣብ መርዓ ኣብ ሓዳር ዝበጽሕ ምስጢራዊ ክኸውን ኣለዎ ዝብል እምነት እዩ ነይሩኒ። ፍቕሪ ናይ ክልተ ተጻመድቲ ኣብ ሓዳር፣ ኣብ ቃል ኪዳን፣ ኣብ ሽማግለታት ከይበጽሐ ንሰባት ረኣዩልና፣ ፍቕርና እኮ ከምዚ እዩ፣ ንሕና እኮ ፍቕራት ኢና፣ ከምዚ ሓሳብ ከኣ ኣለና እናበልካ ንሰብ ከተርኢ፣ ሰብ ክፈልጠልካ ትሓስብን ትቃለስን እንተኾንካ፣ እቲ ናይ ክልቴኻ ፍቕሪ ግድን እዩ ኣብ መንጎ ሰብ ዝኣትዎ። ብቓል ኪዳን ከይተኣሰርካ መንጎኛታት ሰባት እንተኣትዮሞ ኸኣ፣ 1000 ግዜ ናይ ልቢ ተፋቐር፣ 1000 ግዜ ዝፈልየና የለን ኢልካ ተመካሕ፣ እቲ ፍቕሪ ንኽፈርስ ካብቲ ዝነበሮ ዕምቀት ንኽጎድል ግዜ ኣይወስድን እዩ። ጠቕሊሉ ንኽፈርስ እውን ልክዕ ከምዚ ሑጻን ሲሚንቶን ዘይተሓወሰ ኳና መንደቕ ኮይኑ ነቕነቕ እዩ ዝብል። ስለዚ ኢና ድማ ኣነን ኣርያመይን ፍቕርና ምስጢራዊ ጌርናዮ። ጠባያት ናይ ደቂ ሰባት ኣዕሚቕና ኢና ተረዲእናዮ። ኩሉ ሰብ እኳ ሓደ ኣይኮነን። እቶም 30 ሚእታዊት ጽቡቕ ናይ ሰብ ክርእዩ ዝብህጉን ዝሓስቡን እንተኾኑ፣ እቶም 70 ሚእታዊት ግን ሕማቕ እምበር ጽቡቕ ዘይፈትዉ እዮም። ካብዞም 70 ሚእታዊት ሰባት ኣብ መንጎና ንኸይኣትወና ብምባል ኢና ኸኣ ንዝኾነ ሰብ ከም ፍቑራት ምዃንና ዘይንነግር ኔርና። ከምዚ ኢልና ብፍቕሪ እናተጓዓዝና፣ ኣርያመይ ምስቲ ኩሉ ጸገማታን ሽግራን ትምህርታ ብስሩዕ እኳ እንተዘይኮነ፣ ሓደ ዓመት ትመሃር፣ ሓደ ዓመት እናቋረጸት ክሳብ 11 ክፍሊ በጺሓ እያ። ካብ መዓልታት ሓደ መዓልቲ እዩ ናይ ኣጋጣሚ ነገር ምስ ኣርያመይ ክላስና እዩ ነንበይኑ ነይሩ እምበር፣ ደረጃ ትምህርትናስ ክልቴና 11 ክፍሊ ኢና ንመሃር ኔርና። ንሳዋ ንኸደሉ ግዜ ኣይበጽሐን ነይሩ፣ ገና ፍርቂ ሰሚስተር ኢና ኔርና። ዋላ ደኣ ንሳዋ ምኻድ ግዜ ይእኸል እምበር፣ ክልቴና እንተ ሓሊፍና ክንከይድ ኢና፣ ሓዴና እንተ ተሪፍና ግን ክልቴና ክንተርፍ ምዃንና ኢና ተሰማሚዕና ኔርና። ከምዚ ዓይነት ስምምዕ ሒዝና ፍቕርና እንዳስተማቐርና፣ ኣነ ከይፈለጥኩ ኣሕዋተይ ኣብ ደገ ኮይኖም ኣነ ንሳዋ ከይከይድ ምእንቲ ንዓይ ከይነገሩ ምስ ባባ ተረዳዲኦም ንስደት ክወጹ እሞ ብገንዘብ ፕሮሰስ ገይሮም ናብ ኤሜሪካ ክወስዱኒ ምዃኖም ንባባ ንማማ የእሚኖም ወዲኦሞ። ንዓይ ንኽነግሩኒ ኸኣ ኣነ ካብ ትምህርቲ ክኣቱ ኣብ ገዛ ተዳልዮም ክጽበዩኒ ጸኒሖም። ኣነ ድሕሪ ፍዳሴ ምስ ኣርያመይ ኣምስየ ሰለይ እንዳበልኩ ገዛይ ኣትየ። ናብ መደቀሲየይ ሓሊፈ ክድቅስ ደልየ። ባባ ከመይ ኣምሲኹም ኢለዮም ስጉምተይ ናብ መደቀሲየይ ቀጺለ። ባባ ብስመይ ዳዊት ኢሉ ጸዊዑኒ። ኣቤት ባባ ኢለ ግልጽ ኢለ ምስ ጠመትክዎ፣ ንዓስካ ሓንሳብ ኮፍ በል ዘረባ ኣለና ኢሉኒ። ዘረባ ወላዲየይ ኣኽቢረ ሕራይ ብምባል ዝበለኒ ክሰምዖ ኣብ ሳሎን ኮፍ ኢለ ጽን ብምባል ተጸብየዮ። ባባ ግን ንዓይ ዘሐጉስ ዘይኮነ ዘሰንብድ ሓሳብ እዩ ነጊሩኒ። እቲ ምንታይ ኣነ ንስደት ተሰዲደ ካብ ኣርያመይ ተፈልየ ክነብር ዝኽእል ሰብ ኣይኮንኩን። እቲ ጸገም ከኣ ፍቕራዊ ህይወተይ ምስጢር እዩ ነይሩ። ኣሕዋተይ ይኹኑ ወለደይ ዘይምፍላጦም ሕጂ እዩ መዘዝ ኣምጺኡለይ። ባባ ኣይከይድን እየ ኢለ እንተ ኣብየዮ እንታይ ከም ዝገብረኒ ፍሉጥ እዩ። እንድዒ በቃ። ባባ ኣብ ስደት እንታይ ኣሎ ከም ዝበልዎ ኩላትና ክንወጽእ ጥራይ ዝደልየና። ንምንታይ ዝብል ሕቶ እንተቐሪቡ ኣብ ጽቡቕ ህይወት ክትነብሩ ስለ ዝደሊ ኢሉ ዕጽው የብለና። ባባ ህይወት ናይ ስደት ሕማቕ ምዃኑ ኣይፈልጥን እዩ። በዓል ኣንጎሶም ሓወይ ጽቡቕ ኣለና ጥራይ ስለ ዝብልዎ ጽቡቕ ኮይኑ እዩ ዝስምዖ ነይሩ። ኣነ ውሽጠይ ምኽኽ ኢሉ ክምልሰሉ እውን ኣይከኣልኩን። ባባ ግን ስቕ ኢሉ እዩ ዘረብኡ ዝቕጽል ነይሩ። ምስ ኣሕዋትካ ተረዳዲእና ኢና፣ ኣብዚ ሓጺር ግዜ ክትከይድ ኢኻ ምስ በለኒ፣ ዘይኣመለይ ኣንጸርጺረ ክምልሰሉ ደልየ። እቲ ምኽኽ ኢሉ ዝነበረ ኣካላተይ ድማ ተበራቢሩ። ባባ፣ ኣነ ንስደት ዝበሃል ኣይከይድን'የ። በቃ ኣብዚ ዓዲ'የ ክነብር ዝደሊ ምስ በልክዎ፣ ባባ ክሓርቅ ከሎ ትጅምሮ ሽኮርያ ነይራቶ። ብሕርቃን ሃንደበት ኣብቲ መሬት ራዕ ኢሉ ወዲቑ። ማማ ነታ ሕማም ኣጸቢቓ ስለ ትፈልጣ እናጎየየት ሽኮር ኣምጺኣ ኣቕሓመቶ። ባባ ድሕሪ ዝተወሰነ ደቓይቕ ደሓን ኮይኑ ምስ ተስአ ሓጺር ዘረባ ተዛሪብኒ። ዳዊት፣ ኣነ ብህይወት ክነብር ትደልየኒ እንተኾንካ ንዘረባይ ስማዓዮ፣ ንሓሳበይን ድሌተይን ከኣ ኣኽብሮ ኢልኒ። ኣነ እንታይ ከም ዝገብር ኣይፈልጥን እየ። ኣብ መንጎ ተቐርቂረ በቲ ብቓላትን ሓሳብን ባባ፣ በቲ ኸኣ ብፍቕሪ ኣርያመይ። ብውሽጠይ ምስ ነብሰይ ሓሳባት ባባ ከኽብር ኢለ ፍቕሪ ቀቲለ ከመይ ኢለ ገዲፈያ ክኸይድ? ንኣርያመይ ሓልየ ጥራይ ዘይኮንኩ ኣነ ንባዕለይ ካብኣ ተፈልየ ኣይክእሎን እየ እናበልኩ ብውሽጠይ ክሓስብ ጀሚረ። ንባባ ድማ ደሓን ባባ፣ ክሓስበሉ እየ ኣይትሃውኸኒ ጥራይ፣ ሓሲበ ክውስን ብምባል ናብ መደቀሲየይ ኣትየ። ኣብ ዓራተይ ኮይነ ብሓሳባት ንርእሰይ ኣጨኒቐዮ። እንታይ ክገብር ዘለኒ? እምቢ ኣይከይድን ኢለ እንተቐቢጸዮ ባባ ክሓምም እዩ። ሕራይ ኢለ እንተሰማዕክዎ ኸኣ ፍቕርናኸ እንታይ ይኹን? ንኣርያመይ ግን ክድውለላ ኣለኒ ብምባል ቴሌፎነይ ካብ ጁባይ ኣውጺኤ ንኣርያመይ ደዊለላ። ኣርያመይ ቴሌፎና ሒዛታ ግዲ ጸኒሓ ኣብኣ እንከላ ትቕብል ኣቢላ ሄለው ኢላትኒ። ክቡራት ተኸታተልቲ ፊልድ ወዲ ባርጁ ዩቱብ ቻነል፣ ካልኣይ ክፋል ነዚ ይመስል ነይሩ። ሳልሳይ ክፋል ሒዝናልኩም ክሳብ ንመጽእ ላይክ፣ ሼር፣ ሳብስክራይብ ከምኡ እውን ኣብ ጸሓፍን ኣብ ተራኽን ዝኾነ ርእይቶ እንተሃልዩኩም ኣብ ኮመንት እንዳጸሓፍኩም ሓሳብኩም ኣቐሙጥልና። ጸሓፊ ፊል ወዲ ባርጁ፣ ተራኺ ጴጥሮስ በየነ።